ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ዝኸበርኩም ተኸታተልቲ ዩቱብ ቻኔል ሲነማ ሰመረ። ሉዎ ኦተንስ ኣብ መጀመርያ ሱሳታት፣ ማለት ቅድሚ 60 ዓመታት፣ ንሙዚቃ ዓለምና ካሴት ወይ ናስትሮ ብምምሃዝ ሱር በተኻዊ ለውጢ ዘተኣታተወ ሆላንዳዊ፣ ኣብ መበል 94 ዓመቱ ካብዛ ዓለምና ብሞት ተፈልዩ ኣሎ። ሰላምታና ኣይረሳዕናን ዝኸበርኩም ተኸታተልትና፣ ሓጻር ሌላን ታሪኽን ምስዚ ነዚ ዓቢ ለውጢ ዝፈጠረ ኣብ ሙዚቃ ዓለምና ሒዝናልኩም መጺና ኣለና። ሰናይ ምክትታል። ኣብ ሲነማ ሰመረ ቀጥዑሙ ዝመቀ፣ ንዑዩ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ንተዘክሮ ክኾነኩም፣ ዳርጋ ነዚ ከም ዳይናሶር ጸኒቱ ዘሎ ካሴት፣ ደርፊ ብደርፊ ዝተቓየርኩሙን ንተፍቅርዋ ጓል ብድምጺ መሊእኩም ፍቕርኹም ዝገለጽኩም፣ ካብ ሃገራት ዓረብ ይኹን ካብ ወጻኢ ናብ እተፍቅርዎም ስድራ ቤትኩም ይኹን ወይ መሓዙትኩም ብካሴት ናፍቖትኩም ዝሰደድኩም፣ ፒሮ ወይ እውን መቐዝ ዝተፈላለዩ ነገራት ጌርኩም እንዳዞርኩም ትፈትውዋ ደርፊ ደጋጊምኩም ዝሰማዕኩም፣ ኣዝማልቶ ጌርኩም ክትብንጠሰኩም ከላ ማለት እዩ ዘላገብኩም፣ ፖሊስ ኬንኩም ሰባት መርሚርኩም ድምጾም ዝሰነድኩም ሰባት ኣበይ ኮን ትህልዉ? እንድዒ በዚ ሎሚ ደርፊ ምስማዕ ሰልችኩም፣ ገሊኹም ቆረብቲ ሰገድቲ ኮንኩም እዝንኹም ሎጊምኩም ክትኮኑ ትኽእሉ ኢኹም። እንተ ገሊኹም ድማ ከም ተጻወትቲ ኩዕሶ እዝንኹም ሰቒልኩም ካብ ደርፊ ዓለም ተፋኒኹም ትኾኑ ኢኹም። በሉ ናብቲ ቀንዲ ኣርእስትና ክንምለስ። 1926 ዝተወልደ ሉዎ ኦተንስ ቅድሚ ካሴት ምምሃዙ ኣብ ካልኣይ ውግእ ዓለምና ራድዮ ሰሪሑ ኩነታት ካልኣይ ውግእ ዓለምና ምስ ስድርኡ ክከታተል ይኽእል ነይሩ እዩ። ኦተንስ ምስ ሆላንዳዊ ትካል ኤሌክትሮኒክስ ፊሊፕስ ከም ሓላፊ ስራሕ ሓደሽቲ ምህዞን ስርሓትን ኮይኑ እዩ ስርሑ ጀሚሩ። ብ1963 ድማ ነዛ ካሴትን ምስ መምልኢ ድምጽን ክምህዝ በቒዑ። ኦተንስ ነዚ ካሴት እዚ ክምህዞ ዝደረኾ ነገር እንተነይሩ፣ ደቂ ሰባት ብቐሊሉ ካብ ቦታ ናብ ቦታ ሒዞሞ ክንቀሳቐሱን ክሰርሑን ከኽእሎምን ብምሕሳቡ እዩ። ብቐንዱ ድማ ብቐሊሉ ኣብ ጅባ ሰብ ክተሓዝ ከም ዝኽእል ብምሕሳብ እዩ ሰሪሕዎ። ምስ ትካል ፊሊፕስ ብምርድዳእ ድማ ፍርያቱ ናብ ኩለን ነቲ ካሴት ከፍርያ ዝደልያ ትካላት ክጥቀማሉ ፍቓድ ሂብወን። ከምዚ ብምግባሩ ድማ ካሴት ኣብ ዓለም ሙሉእ ኣብ ሓጺር ግዜ ክተኣታቶን ክዝርጋሕን ዓቢ ሓገዝ ገበረ። ኣብ ሓጺር ግዜ ኸኣ ልዕሊ 1 ቢልዮን ካሴታት ኣብ መላእ ዓለም ክሽየጥ በቕዐ። ብልክዕ ከምዚ ዘመን ኣምጽኦ ኣብ 1982 ጀሚሩ ካሴት እውን ብሲዲ ካብ ዓለምና ቅድሚ እንዳተተክአን እንዳተዓብለለን እዩ መጺኡ። ኦተንስ ኣብ ምዕባል ሲዲ እውን ምስ ኩባንያ ሶኒን ፊሊፕስን ብምዃን ኢዱ ሓዊሱ እዩ። ኦተንስ ኣብ ዓለምና ዘተኣታተዎ ለውጢ እዩ እምበኣር፣ ሎሚ ኣብ ዓለምና ሰማዕትን ኣፍረይትን ብመንገዲ ዲጂታላዊ መሳርሒታትን ዩቱብን ኣይቲዩን ስፖቲፋይ እንዳበልና ኣማሪጽና ሙዚቃ ከነስተማቕር ዝገበሩና። ሳላ ኦተንስ ካብቲ ሰተታ ዝመስል ሪለይ ወይ እውን ሪል ዲስኮ ናብ ካሴት ቴፕ ኣሰጋጊሩና። ኣብ ገዛና፣ ኣብ ኣውቶቡስ ናይ ዓዲ፣ ኣብ ዎክማን ደጋጊምና ከም ባህታና ከም ዊንታና ክንሰምዕ ኣኽኢልና እዩ። ኦተንስ ዘፍረዮ ካሴት ኣብ 2003 እዩ ካብዛ ዓለም ብሞት ክፍለየና ጀሚሩ። ሲዲ ዝበሃል ሓድጊ ገሊፍልና ድማ ሓሊፉ። እዞም ናይ ቀደም ካሴታት ዘለኩም ብግቡእ ክትዕቅብዎም ንላበወኩም። ድሕሪ ቁሩብ ግዜ ናይ ቀደም ሰብን ካሴትን ኣይርከቡን እዩ ዝበሃለሉ ግዜ ክመጽእ እዩ። ዓቂብካ ቀርቂርካ ምጽናሕ መን ይፈልጥ፣ ንደሓር ርብሕ ዝበለ ገንዘብ ትረኽብሉ ትኾኑ። ንኣስታት 30 ዓመታት ካብ ብርቱዕ ብርሃን ጸሓይን ካብ ጠልን ተኸዊሉ ክጸንሕ ድማ ይኽእል እዩ። ኣይኮነን ግና ከምዘን ደርፍታትን ቪድዮታትን ናይ ሜዳ ዓርነስነስን ጽልግልግን ክብል ይኽእል እዩ። እዚ ኩሉ ከምኡ ክኸውን ዝገብሮ ድማ ማግኔታዊ ቴፕ ስለ ዝኾነ እዩ። ሲዲ ብጽቡቕ እንተተዓቂቡ ንእግሪ መንገድና ኣስታት 100 ዓመታት ክጸንሕ ይኽእል እዩ። ኦተንስ ብጣውላ ዝሰርሓ ናይ መጀመርያ ካሴቱ ግን ጎማ ነፊስዎ እንዳቐየረላ እንከሎ ንመኪንኡ ኣጥፊእዋ እዩ። መቸም ካሴት ሓሊፉ ሲዲ፣ ሲዲ እውን ብፍላሽ ተቐሊዑ ካብ ስራሕ ወጻኢ ኮይኑ ደስኪሉ እዩ ዘሎ። ንመጻኢ ደርፊ ብኸመይ ኣገባብ ክንሰምዕ ንኽእል ኢልኩም ትሓስቡ ትኾኑ። እንድዒ ደኣ የቕልሎ እምበር ኣብ እዝንኻ ዝስቆር ቺፕ፣ ማይክሮቺፕ ኣምጺኦም ከይሰቑሩና ጥራይ። በሉ ዝኸበርኩም ተኸታተልትና፣ ንኣቶ ኦተንስ መንግስተ ሰማይ የዋርሶም እንዳበልኩም፣ ንዓኹም ከኣ ሰላምን ጥዕናን ኣብ ዘዘለኹሞ እንዳተመነኹም፣ ናይ ሎሚ መደብና ኣብዚ ዛዚምና ኣለና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።